كما يكنه بغدايا بصفونيا قاريصنا ينيرنا انتايلو تزاريو نيرو اب بصفونيا እግዚአብሔር ዘይደልን እግዚአብሔር ዘይሐትት እንታ ገብርኤል ነይሩ እግዚአብሔር ከጽኑተ ይሉ ነይሩ ኢየሩሳሌም በምንታይ ኮጉርጉር አይሉ በብርሃን ብላምፓዲና ክፍትሽ አይሉ ገሌም ሰባት እንታይሎም ዛረቡ ነይሮም እግዚአብሔር ጽባውን ሰናይና ይገብር ነው አነ ግን ታ ገብርኤሉ ባጽ አይሉ ስለዚህ ጾፈና አብናይ ምን ነይሩ ይልና ዮሴያስ አብዝ ነበረሉ ዘመን ነይሩ ይልና ዮሴያስ ረይና ነይሩ ዮሴያስ ወድመኒ ወደ አሞኒ ወዲ ምናሴና አሞን ወሊዶ አሞን ካን ዮሴያስ مناسين أمونن انتاي جيرو ميلنام نتامدر برخصت انتاي جيرو مانيرو مليو مانيرو تزقف نغوس منيلنا نيرنا مناسي كندا عمت يجزي 55 عمت يجزي እግዚአብሔር مسو عليها بك هندو عمت جزيكا 55 عمت ابنا እግዚአብሔር ቤት ብብልሽውና ከተማላለስ በጣም ይዘህዝናክ ብዙ ዓመት 55 ዓመት ታይገሩ ብለና ብዙ ንጹህ ደም አፍሲሱ ብዙ ክፉ ነገር ገይሩ ዝንጉስ ዘይገበሮ ነገር የለም ገለገለ ሰባት ኢሳያስ ነው ባሉ ሲንታ ይሮ ብሉ በመጋስ መጊዙ ብሉ ጫካኒ ነይሩ ሁሉፍ ሐሊፍ ሆነትና እግዚአብሔር ቤተ መቅደስ እግዚአብሔር ዝኸብረሉ አቅሐ በሙሉ ጽዮ አውጽዩ ጣዖት ይመልዮ ሁሉፍ ሐሊፍ ወዓጽዮ አብትናቱ ዘመን ና እግዚአብሔር ሕግ ተሳይኑሉ ዝነበረ ዘመን ግብረ ሶዶማት ከም ድሌቶም ታይ ዝገብሩሉ ዝነበሩ ዘመን ይዝገዙሉ ዝነበሩ ዘመን ስለዚህ እግዚአብሔር በጾፈና ከዛረብ ኮሎ ንእግዚአብሔር ዘይደልን እግዚአብሔር ዘይሐትት ንእግዚአብሔር ዘይቀርብ በሙሉ ልቡን ታገብር ይሉ كصنتي كصنوت يلو እግዚአብሔር ደጋጊ ሙሉ ሰባት እንታይ ቀድመና ስጉምት ምኻዱ ደጋጊ ሚዝምዕ ደጋጊ ሚዝልምን ንምንታይ ልምነና መስይልኩም ሰብ ናብሲዮሉም ሰዓቶ ብድሕሩ ወዲ ዕብራውያን 9 እንታይ ዝብለና ሞት ብድሕሩ ፍርዲ ዘላለም ንኸይጠፍ ሰብ እንታይ ዝገብሮ እግዚአብሔር ብዙሕ ጊዜ ዕድልቦ ብዙሕ ጊዜ ይልሙኖ ብዙሕ ጊዜ ይምዕዶ ድሌት ካንዳ ገበርካ ግን እንታይ አይኮነ እንደጋጊ መዛራረቦ ነተ ኃጢያት አይሪዮን ይዞሎ ማለት አይኮነ ሰቆይሉሎ ማለት አይኮነ ሸለሊሉ ወሎ ነተ ኃጢያት ማለት አይኮነ ኮም ተቆይኑ ቅዱስ አይኮነን ማለት ኮሚሉ ቆሎ ግን ነተ ኃጢያት ካንዳ ራይ ግን ናምስቶ አንተ ከተገብር ይደለካ ከመልሰካ ይደል ስለዚህ በጾፎንያ ገይሩ እንታይ ይገብራሉ እግዚአብሔር ይምዕዳሎ ከመለሱ ጾፎንያን ኤርሚያስን በሐንሳብ ዝነበሩሉ ጊዜ አምንታይም ዝንበይ ነይሮሚልና አብታ ዶባይት መንግስቲ አብታ ይሁዳ ማለት ስለዚህ እግዚአብሔር ሓደ ነገር ገብር ደልዩ መንግስታት ከተስእ ደልዩ ናሆም ተዛራሪምናሉ ነርና ነመን ተነቢልና አሶር እንታይ ኮይኖም ኃጢአቶም መስበዝሐ ክፉ ነገር ክገብሩ መስመዝሑ እግዚአብሔር ታገብሮም ጀሚሩ ነነዌ ከተፋ ደልዩ ከፍርሳ ደልዩ ነመን ክትኮ ደልዩ ነኖበኮደነጾር ኦኬ ድህረ መንግስት ባቢሎን መኒ መስሪቶኒ ኖፖፖላሰር መስሪቶ ብ600 26 ወይ ካብ 612 ማለት አቡ ነበኮደነጾር ማለት እግዚአብሔር ብዙሕ ጊዜ ለሚንካ ተዛሪብካ ሚዒድካ እንደ አባኻ ክትከይድ ኮለኻ ኩርማጅ በኻልእ ሳይድ ይዳሉ ማለት ይኹሎል እግዚአብሔር ቀጻዕካ ኮላ ሓደገኛ ዳትሳይ ከአብሮሜ ሕነ ምፍዳይናቱ ስለዝኾነ ንዑ ሕሊፍካ ክትቦ ይበልጽ ካብ በዓልኻ ኢድካ ክትዝርግሕ ይኹሎል ይሱ ቅድ ገይሩ እንታይ ዝገብሮ ነቲ መቕጻዕቲ ስለዚህ እንታይ ክገብር ጀሚሩ ነቡከደነጾር አተንሲዎ መንግስት እንታ ክገብር ጀሚሩ ክሰፍሕ ጀሚሩ ንመን ሲዕርዎ ነቡከደነጾር ንነው ሲዕርዎ ማለት ኦኬ ብድሕሩ መን ተሲዩ ድሕሪ 3 ዓመት ኢሳያስ ተሲዩ ድሕሪ ኤርሚያስ ማለት ኢሳያስ ሪና ነርና በቀዳይ ከዛረብ ኮሎ በዘመነ መን ነይሩ በዘመን ኡዛያ ዮታም አሃዝ ሕዝቅያስ ነይሩ አሃዝ ነጊሮኩም ነይረ ደቁ ከይተረፈ በሓው ዝሐልፍ ዝነበረ ንጉስ ነይሩ እግዚአብሔር ደጋጊሙ ትምህርትን ተአምራትን ይቦ ናይ እግዚአብሔር ትምህርትን ተአምራትን ንዒቁ መንገድታቱ ዝኸይ ዝነበረ ንጉስ ነይሩ ስለዚህ እግዚአብሔር በኢሳያስ ገይሩ ከባብ 55 ዓመት ለሚኑ ተመለሱ እንዳበል ነታ ደባዊት መንግስቲ እዚ ሁሉ ግን በሰንክ መኒ ምሕረት ዝገብረሎም ዘሎ በሰንክ ዳዊት ባሪያ እንዳበል ዕድል ህቦም ነይሩ ታ ሰሜናዊት መንግስት ኦሬዲ ናበይ ከይዳ ናብ ነነዌ ከይዳ ጠፊዮም በቀዳይ ሪና ነርና ኣብ ካላይ ነገስ ምዕራፍ 17 ከይና ንሪኦ ኮለና ብዙሕ ጊዜ ሚዒድዎም ደቆም በሓው ክሕልፉ ጀሚሮም ናማልኽቲ ከምልኹ ጀሚሮም ገዲፎም ወናምላ እዚ ሁሉ ስለዝገበሩ ናብ አሶር ወሲድ አዋጥፊዮም አይመለሶምን ነቶም 10 ነገር ስለዚህ መን ተሪፋ ታደባይት መንግስት ተሪፋ ድሕሪ ሰሎሞን 250 ዓመት የተጸብዮም ነቶም ኖርዘርን ኪንግደም ነቶም ሰሜናዊ መንግስቲ ወላ ኮ ሓደ ጊዜ መቅጻዕት እንዳራኻ ትፈርህ ኣለካ ቶም ሰሜናዊ መንግስት ኮ ኦሬዲ ሪዮም እቲ በዓል አሞጽ ሆሴዕ ዝነበይዎ ዝነበሩ ትንቢት ኮ ተፈጺሚ እንተ ተፈጺሙ ህደህ ክትብል ኣለካ
إذا دبويت منجس ختملس نيروا جناي تملستن شو عند مناتن سيوا نيرمياس إرمياس سنتاي نيرو ودكاني سلازم إرمياس متصوع عن تايلو أما هتصنق الله عن تايجيرك أي حريك أي أنت هتجبر كثنبة كتاكل كتبونكوس إرمياس تعمي زجر تقال تعمي زي ما سلمش نزسترار هزبي نجمبارو خم كوحز جبر هزبي كابك زي عبير زرح هزب تملش كتب له خبيدي سلازم ليه خكالو خقوم مكايلو أنت يتر الله خيلو لوز جرب طبعا نقالاتي كتجهل ليلو بالحروق أنت يتر الله خيلو كاب سمين دستي أنت هجبر زفلح أنت هجبر ريالو خمس ريالو سلازم أنا نقالاتي أنت هجبر ريالو زي عبير كتجهل ليه سلازم كيت تنبأ نزه هزب زنتاي جبره نجره إرمياس كينا هري قلنا كاب شد شميل إسران شوعتن كسب حموش شميل سمانين شد شني تنبي كسب تادو بايت منجس زنتاي تجبر تفرس كينا هري قلنا إرمياس وده الكيا كاب عليتهم كاب أنا تو أمدر بينام زنبورو كهنات تناجروا قال ناو أم بالعصر سلست عمد جزات يوسياس وده أمون نجوس هيلاك على جزيابير انتاي جبره ناو متي يوسياس كله إرمياس نيريو تنزت عام عصر سلست عمد مسياس كوين حليفوني السبزي يوسياس رينا نيرنا نتبيت مقدس مناسي عتي وزن بركيدون تاجيروا بلنا كفيتو حق تساينو نيرو بزجزي نتحق الدليل يمرخيبو من جزيابير حقي يوسياس تاي كم زجبره ينقرنا نتحقي مسام ببولو كم زبخه لك እግዚአብሔር ዝቀጽዕ ዘሎሲ ተዛሪቢ ነይሩ ባብ ነቢያት በበዓል ሙሴ ኮ ተዛሪቢ ነይሩ በመንገድታቱ ተዘከየና ከም ዝቀጽዓና እንታይሉ ነይሩ ተዛሪቡ ነይሩ ስለዚህ ዮስያስ ከም ዝበኸየ ነግረና እግዚአብሔር አምላክ ታይሉ ተመከራ እንታይ ገብሮኔ አባሃየም ጾኔ ክዳኑ ይቀዲዱቱ ንጉስ ነጊሮኩም ነይራ ወድ 8 ዓመት ኮሎ ነጊሱ ወድ 16 ዓመት ኮሎ በይኑ ናምላክ ደልዮ ጀሚሩ ወድ 10 ዓመት ንብሙላ ይሁዳ እንታ ክትገብር ዓዲምዋ እግዚአብሔር ክደልይ እግዚአብሔር ክጸም ይፈልጥዩ ንቃል አምላክ ምስራዮ ሰብ ምስ አምላክ ተተጸጊዑ ጥራይ ዝቆንዑ ምስ አምላክ ተተታሒዙ ጥራይ ይሰልጠሉ ስለዚህ ዮስያስ ኩሉ ዝገብሮ ዝነበረ ይቆንዑ ነይሩ ነታ ደባይት መንግስት ብሙሉ ይአፍሪሶ እቲ መሰዊታት በዓል አሳ ብሙሉ ልቦም ኸዱ ነይሮም ምስ እግዚአብሔር ግን እንታይ ይገብሩ ነይሮም ነቲ መሰዊያ ያፍርሱ በዓል ዮሳፋጥ ያለይዎን በዓል ዮአሳ ያለይዎን በዓል አመሳ ያለይዎን ነይሮም ዮስያስ መጪ ግን ንኹሉ ያለይዎ نقول ترى يكونن كاليو نبتة سمينايت منجست كيدو كي ترفع أبتس بسميناي منجست زجبرز نبرة كل رخصة تاجر وي أطري وي بمولو لبينا عملاق سعيبو سلازي إرمياس نس يوسياس تبقات عمتات حليفونيري يوسياس أبي مويتيلنا نيرنا نقص ناي جبت نيكو يقتلو سلازم مسكات ولا نبوكودنصر كاب شد شميتن حموشن انتا ييرو انا تام نكسنت كابوبو كاب نوبوبولوزر تقبلوا مالتي ناي نبوكودنصر ግዛት ዝንሪዮ ዘለና ብሙሉ ክሳብ መጪ ነይሩ ክሳብ ግብጽ መጪ ነይሩ ስለዚህ ህዝበይ ክልተ ክፉ ነገር ገይሩን ይሉ በኤርሚያስ ንዓይ ፈልፋል ህያው ማይ ሓዲጎም ስንርእሶም እንታይ ገበሩ ሓጽብታት አብዝሑ ማይ ዘይዕቆርና ሓጽብታት ኩዒቶም የሞ አቱም ሰባያት በዝ ተገረሙ ሰንብዱ አዚሆሙን እንታይ ገበሩ ረዓራዕ ቦሊ ይብል እግዚአብሔር ግናኸ ብምኽሪ ርእሶም እንታይ ከም ዝገበሩ ከም ዝኸዱ በቲ ክፉ ህልኽ ልቦም እንዳኸዱ ኣብ ክንዲ ንቅድሚት ምድፋእ ናብ ድሕሪት ኣቢሎም ተመልሱ እምበር ንዓይ ሳይሰምዑን ኣዛኖም ድማ ናባይ ጽና ይበላን ካብታ ኣቦታትኩም ካብ ምድሪ ግብጽ ዝወጹላ መዓልቲ ክሳዕሎም ኩላቶም ጉዞይ ነቢያት እንታይ ገበሩ ኩሎም ለኣኽ ኩሎም ንዓይ ኣይሰምዑን ኣዛኖም ኣባይ እንታይ ገበሩን ጽና ይበላን ካብቲ ናይ ኣቦታቶም ዝገድድ ድማ ገበሩ እዚ ኩሉ እኳ እንተ ነገርካዮም ኣይክሰምዑኻን እዮም እንተ ጸዋዕካዮም እንታይ ክገብሩኻዮም ኣይክምልሱልካን እዮም እግዚአብሔር አምላክ ሰበይቲ ኣብ ዓድና እንታይ ትገብር ቅናት ኣምጽያ ትዕጥቆምሽ እግዚአብሔር አምላክ ንህዝቡ ኣጥቢቁ እንታይ ገይሮም ኣጢቆም ቶም ህዝብ ኣይንደለካኒ ናብልዎን አምላክ መንገድታቶም ይኸዩ ሕልፍ ሓሊፎም ናይ እግዚአብሔር ቃል ገዲፎም ናቶም ቃላትኩም ጽጀሚሮም ያይ ጠበበኛታት ኮንኩም ዲኹም ኢሎም ናተይ ቃል ገዲፍኩም ናቶ ቃል ገዲፎም ናቶም ቃላትኩም ጽጀሚሮም ልቦም እንዳደንደነ መጪብ ዘመን እዚ እንዳራሐቁ ካብ አምላክ ኤርሚያስ ከይዱ ክነግሮም ኮላ አይሰምዖን ኤርሚያስ ኣብ 20 ኸይና ክንሪኦ ከለና ብመጠን ናይ እግዚአብሔር ቃል ዝተዛረበሉ መከራ ይመጹ ነቶም ህዝብ ከይዱ ተመለሱ ንዑ እግዚአብሔር መንገድታቱ ኺድ ብሎኩም ኣለኹ ብሎ ከሎ ሲሳደዶን ኤርሚያስ መከራ ምስ በዝሖ ብዛዕባ እግዚአብሔር እንታይ ይገብር ነይሉ ኣይዛረብ ነይሉ ወሲኑ ስቆት ተበለስ ተቃላታ ውሽጥ ኮይኑ ይነድድ ኣብ ኣካላቱ ኮይኑ ይበልዖ ኣብ 20 ኸይና ክንሪኦ ከለና ምፍጣር ይጸሊ ንምንታይ ተወሊደ እዩ
እግዚአብሔር ለይኽካ ኮ ሰብተ ዘይሰሚዕካ ኮ ከቢድ እስኻ ናይ እግዚአብሔር ሐሳብ ተረዲካ ናይ እግዚአብሔር ብርሃን አቲካ ሰባት ናብቲ ብርሃን ንዑ ክትብሎም ኮለኻ እቲ ብርሃን ክስኡንዎ ከለዎ ኮ ከይድካ ክትዛረቦም ኮለኻ ካብኡ ዝኸፍእ ነገር የለን ከቢድ ኤርምያስ ኮም ያጋጢሙ ኣብዚ ግዜ እዚ ኤርምያስ ጥዑይ ትንቢት እንዳተነበየ ካልኦት ሰባት መጨም በሐሶት እዮም ዝንበዩ ነይሮም እቶም ነቢያት ኣብዚ መጨም ዝዛረቡኹም ዘለው ናይ ራእይ ልቦም እዮም ዝነግሩኹም ዘለው ኣነ ይበልክዎምን ኣነ የተዛረብክዎምን እግዚአብሔር ዘይተዛረቦም ሲ እግዚአብሔር ከም ዝተዛረቦም ይጎዩ እግዚአብሔር ደልዩ ዝነበረ ኣብ ዘመን እዚ ሰብ ንእግዚአብሔር ገዲፉ ነትፈልፋሊ ገዲፉ ናብ ሓጽብታት ዝኸደሉ ዘመን ስለዚህ እግዚአብሔር ታይብላሎ ዝተመለሱ ኩሎም ግን ኣብዮም ኣብ 28 ከይና ክንሪኦ ከለና ሃናንያ ዝበሃል ነቢ ተስዩ ከይድካ እንታይ ግበር ኢልዎ ኣርዑቶ እቱብ ክሳድካ እግዚአብሔር ኣምላኽና ምንታይ ክወስቶኩሚ ናብ ባቢሎን ወላ 25 ከም ኢሎም ኣሎ ናብ ባቢሎን ከም ዝኸዱ እምብስ ስለ ዝበልዎ ኣርዑት ተኣሲሩ ምስ መፀሲ መን መፂነቱ ኣርዑት ሴይሮ ሃናንያ ሴይሮ እግዚአብሔር ኣምላኽ ሴይሮ እየ ናብ ምንታይ ኣይትከዱን ኢኹም ይብላሎ ናብ ባቢሎን ኣይትከዱን ኢኹም ኣይትማረኹን ኢኹም ከመይ ሕዝነካ ሰባት ክቕበሉ ሃይልካ ሰባት ልቢ ሰባት ከተሐጉስ ክትብስ ንሰባት ናብቲ እግዚአብሔር ዘይደልዮ መንገዲ ክትወስዶም ብጣዕሚ ሓደገኛ ሃናንያ ከምኡ ገይሩ ኤርምያስ ታይልዎ እግዚአብሔር ይግበሮ ኢሉ ተስከው ነይሩ ዝስኻ ትብሎ ዘላ ኣብ ሓድሽ ኪዳን ከይና ክንሪኦ ከለና ብዙሓት ናይ ሓሶት ነቢያት ከም ዝወፁ ዝነግረና ዮሐንስ ኣብ መልእኽቱ ኣብ ቀዳይ መልእኽቲ ዮሐንስ ምዕራፍ 4 ክነግረና ከሎ ኣብ ብዙሓት ውሑዳት ኣይኮነን ኢሉ ናይ ሓሶት ነቢያት እንታይ ገይሮም ኣለዉ ብዚ ምድሪ ወፂኦም ኣለዉ ኩሉ መንፈስ ኣይትእመኑ ኢልና ኣሎ ኣብ ቀዳይ ጢሞቴዎስ ምዕራፍ 4 ኣብቲ መወዳእታ ዘመን እቲ መንፈስ ይብል ኣሎ ሰባት ናብ ናይ ምሁራእ ኣጋንንትን ስሕተት መናፍስትን ክኸዱ እዮም ኣብ ካልኣይ ጢሞቴዎስ ምዕራፍ 3:13 ክዛረብ ከሎ እቶም ጠቢባን እኩያትን እንታይ ክገብሩ እዮም እንዳሰሓቱ ይስሕቱ ሶም ንሰባት ከዓ እንታይ ይገብሩ የስሕቱ ንምንታይ እዮም ከምኡ ዝገብሩ መሲልኩም እኩይ ረብሓ ደልዮም ኣብ ቲቶስ ከምኡ ገይሩ ቀሚጥዎ ኣሎ ንምንታይ እዮም ንህዝቢ ኣምላኽ ካብ ናይ እግዚአብሔር መንገዲ ውፅኦም ብመንገድታቶም ክኸዱ ዝገብሮ እኩይ ረብሓ ደልዮም ካልኣይ ጴጥሮስ ምዕራፍ 2 ከምኡ ዝብለና በዓል ኤርምያስ እንዳተነበዩ ከለዉ ናይ ሓሶት ነቢያት ነይሮም እዮም ኣብቲ ማእኸል ኣብ ብሉይ ኪዳን ከይተረፈ ይሕስቡ ነይሮም እዮም እግዚአብሔር ዘይበሎም እዮም ዝገብሩ ነይሮም ኣብ ሓድሽ ኪዳን ከ ኣለዉ ነተን ዘይደልደላ ነፍሳት እንታይ ገብርዎን ይምዝዕዎን እታ መንገዲ ብሰንኮም ክትፅረፍ እያ ኢሉ እንታይ እቲ ዕላማ ተበልካኻ ርኩስ ረብሓ ደልዮም ነዚ ንሪኦ ዘለና መንደቕ ገዛ ማኪና ክትብልሲ ንሰብ ካብ ናይ እግዚአብሔር ሓሳብ ተውፅኦ ሃናንያ ሽዑ እዩ ሞይቱ ድሕሪ 6 ወርሒ እግዚአብሔር ክቐትለካ ኢሉ ስለዚህ እግዚአብሔር በኤርምያስ እንታይ ዝገብር ዘሎ ብዙሕ ግዜ ይልሙዶም ይምዕዶም ኩሎም ግን እንታይ ገይሮም ኣይሰምዖን እዮም ነይሮም ብመንገድታቶም እዮም ዝኸዱ ልቦም የትሩሩ ሕልፍ ሓሊፎ እግዚአብሔር ክዛረብ ከሎ እንታይ ኢልዎም ግንባሮም ሲ ከም እንታይ ገይሮሞ ከም ከውሒ ንኸይሰምዖም እኮ ደጋጊሙ እግዚአብሔር እናተዛረቦም ታክገብሩ ጀሚሮም ከኣብዮ ጀሚሮም ስለዚ ናብ ሰራሐ መሬት ኪድ ኢልዎ እስራኤላውያን እኮ ኩላትኩም ኣብ ኢደይ ኢኹም ከምቲ ዝደለኹ ገይረ ክሰባብረኩም እየ ተዘይተመሊስኩም እግዚአብሔር ክዕረካ ዝኽእል ክሰብረካ ዝኽእል እግዚአብሔር ይኸሙ ክእለት ዘሎ ሰማይን ምድርን ዝፈጠረ ኣምላኽ እዩ ኣብ ሰብ ዝውከል ርጉም ኢሉ ኣሎ ኣብ 17 ክዛረብ ከሎ ኣብ ሰብ ዝውከሉ ኣብ ናይ በዓል ግብፂ ሓይሊ ዝውከሉ ዝነበሩ ሰባት እንታይ ክገብሩ እዮም ኢሉ ኣብዚ መፅሓፍ እዚ ክፀንቱ እዮም ከጥፎም ኢሉ ስለዚህ እንታይ ኢሉ ኣብ 29:10 እግዚአብሔር ከምዚ ይብል ኣሎ ንባቢሎን 70 ዓመት ምስ መልኣ ክዝክረኩም እየ ናብዛ ስፍራ እዚኣ ከም ትምለሱ ገይረ ነቲ ፅቡቅ ቃላተይ እንታይ ክገብረለየ ክፍፅሞለየ ኦሬዲ እቶም ነቢያት ካሊኦም ዝዛረብዎም ዘለዉ ሓደ ኤርምያስ በይኑ ጥራይ ተሪፉ ሓደ ግዜ ቤተ መቅደስ ኣውፅኦም ክቐትልዎ ደልዮም ንፁህ ደም እንታይ ከይትገብሩ ኢልዎም ኤርምያስ ከይተፍስሱ ኣሂቃም ዝበሃል ሰብ ጥራይ ተበጅዎ ንኤርምያስ بزلا هاجر أنصار أملاح كيدا أنصار إرمياس كيدا نوح جزء ميعيدهم بإرمياس جيرو انتهى جبرون أي سمعهم يأكيم كي تعرف تنقص كن رينا دبدب بيتشحيف ويبوا أملاح نخمل لسي نتدبدب بيتقبلون بحواتيو عندي دو إخزابير قال انتهى جبرون أي سمعهم سلسل إخزابير وديو نبابيلون انتهى جبرون كصدهم كمارهم نجيركم نيرا نبابيلون منقص انتهى كوين الله تمسريت الله
ንናቡከደነፆር ከም እንታይ ክጥቀመሉ ደልዩ ከም ሸበጦ ህዝቢ ኣምላኽ እንታይ ገይሩ ካብ እግዚአብሔር እንታይ ገይሩ ርሒቁ ማለት ስለዚ ረሓ እግዚአብሔር ተኸገብረሎ ቆፅዐሎ ስለዚ እግዚአብሔር እንታይ ኢሉ ድሕር ዘን መዓልታት እዚአን ምስ ቤት እስራኤል ዝኣተወ ኺዳን እዚ እዚ ዳዩ ሕጋጋት ያ ውሽጦም ከንብር ኣብ ልቦም ክጽሕፍ ኣነ ኣምላኾም ክኾን እየ ንሳቶም ድማ ህዝበይ ክኾን እዮም ይብል እግዚአብሔር ነቲ ኪዳን ንሶም ኣፍሪሶሞ እሱ ምን ነይሩ እግዚአብሔር ንሳቶም ግን ነቲ ዝኣተወ ኪዳን እንታይ ገይሮሞ ኣፍሪሶሞ ስለዚ እግዚአብሔር ሓድሽ ኪዳን ከምጽእ ደልዩ ብክርስቶስ እንታይ ክገብር ደልዩ ሓድሽ ኪዳን ከምጻልና ደልዩ ትእዛዝ እግዚአብሔር ኣብ ምንታይና ክጽሕፎ ኣብ ልብና ምስ ዕብራውያን ኣታሒዝዎ ኣሎ ኣብ 8:10 ማለት እዩ ሓሳብ ከይና ክንሪኦ ከለና ስለዚ ኣብ ይሁዳ መን ገዚኡ ዮአሃዝ ዮስያስ ምስ ሞተ ዮአሃዝ እንታይ ገይሩ ነታ መንግስቲ ተቐቢልዋ ንዮስያስ መን ይቀትልዎ ኔኮ ንጉስ ናይ ግብጽ ይቀትልዎ ክሓልፍ ምስ ደለየ ምስ ባቢሎን ክዋጋ ምስ ደለየ መን ምሕላፍ ከልይዎ ዮስያስ ከም ነቲ ናይ ግብጽ ንጉስ ትቃል ከም ኣምላኽ ይብሎ ነይሩ ኣይሰምዖን ዮስያስ ክራኸቦም ምስ ከደ እንታይ ገይሩ ብለና ኣብ መንገዲ ቀትልዎ ስለዚ መን ደይቡ ናብ ንግስነት ዮአሃዝ 3 ቁርሒ ይገዝዩ ኔኮ ግብጽ መጪ እንታይ ገይርዎ ኣሲሩ ናብ ግብጽ ወሲድዎ ብድሕሩ ንመና ደይቦ ንዮአቂም ወዲ ዮስያስ ማለት እዩ ስለዚ ኣብ ሕዝቅኤል ከይና ክንሪኦ ከለና ብዛዕባ ዝንጉስ ሓደ ነገር ኢና ንረክብ ሓደ ካብቶም ኮራኮር እንታይ ገበረ ዓቤት ሽረን አንበሳ ኮነ ምምንጣል ግዳይ ተማሃረ ሰውን በለ ህዝብታት ብዛዕባኡ ሰምዑ ኣብ ጉድጓዶም ከዓ እንታይ ገበረ ተታሕዘ ሳንቃ ፍንጫ ገይሮም ናብ ግብጽ እንታይ ገበርዎ ወሰድዎ እንብኽትብል ከለኻ ሳንቃ ትውልካ በፍንጫ እግዚአብሔር ክትጻረር ከለኻ ክፉ እዩ ዝረኽበካ ትና ኣምላኽ ዝጻረር ነጊሮኩም ነይረ የብጾፈንያ ይጸንት ይጠፍእ ምድሪ ትሪዋ ዘለኹም ኣብዚ ኩሉ መከራ ዘላ ካብ ኣምላኽ ስለ ዝረሓቐት ካብ ናይ ኣቦና ኣዳም ጀሚርካ ማለት ብመጠን ካብ ኣምላኽ ዝረሓቃሉ ካብ ኣምላኽ ዝተኣለኻሉ ዝጠፋእካሉ መከራ እዩ ዝረኽበካ ኣስተውዓሊ ሰብ እዩ ናብ ኣምላኽ ዝመጽእ ናብ ኣምላኽ ዝጠብቕ ብርሃን ዝረኸበ ሰብ እዩ ናብ ኣምላኽ ዝጠበቐ ሰብ ጀነሬሽን ከይተረፈ እዩ ዝብጁ ካብ ኣምላኽ ተሪሕካ ግን ንስኻ ብኽሳራ ትነብር ብድሕሪኻ ዝመጽእኻ እንታይ ይኸውን ዋጋ ይኸፍል ስለዚ ንጉስ እዚ እንታይ ገበረን ንኣምላኽ ኣይደልየን ከምቲ ኣቦታቱ ዝኸድዎ መንገዲ ኸይዱ እግዚአብሔር ንንጉስ ግብጽ ልይኹ ማሪኹ በፍንጩ ናበይ ወሲድዎ ናብ ግብጽ ንምናሴ ነጊሮኩም ነይረ ምእዛዝ ምስ ኣበየን ብምስ በለ ናይ ኣሶር ንጉስ ልይኹ ካብ መንግስቱ ይወሲድዎ እግዚአብሔር እኮ ተደልዩ ዘደይበካ ተደልዩ እንታይ ዝገብረካ ዝኣልየካ ማለት እዩ ንቤልሻጣር ኮም ኢሉ ሓደ ግዜ ነቲ እስትንፋስካን መንገድኻን ኣብ ኢዱ ዝሓዘ ኣምላኽ እንታይ ገበርካያን ኣኽበርካያን ዓሽኻ ንዕንጨይቲ ምሊኽካ ስለዚ እግዚአብሔር እንታይ ገይርካ መንግስትኻ መቒሉ ንኻልእ ሰብ ክባ ኢሉ ሜኔ ተቀል ኡፍራቲስ ኢሉ ማለት ስለዚ ኣብዚ ግዜ እግዚአብሔር ካ ንመን ካልኣይ ነቢያት እንስዩ ንኣምባቆማት እንስዩ ኤርምያስ ንበሎ ጾፎንያ ይንበሎ ኣምባቆም ይንበሎ ኣብታ ደቡባዊት መንግስቲ እንታይ ዕላማ እንተይልና ኩሎም ከይና ክንሪኦም ከለና ንስሓ እዮም ዝዛረቡ ክመልሶም ይደሊ እግዚአብሔር ደጋጊሙ መዛረበኩምና ደጋጊሙ እግዚአብሔር ክዛረበካ ከሎ ክምዕደካ ከሎ ነቲ ሓሳብ እንድሕርን ብትይልካ ሓደገኛ እዩ ልቢ ምትራር ሓደገኛ እዩ ዕብራውያን 3 ኸም ይዝብለና ብሓጢአት ከይንዕሾ ሓጢአት እንታይ ገብረካ እዩ ልብኻ የትሮ እዩ ልብኻ ተተሪሩ ንኣምላኽ ዘለካ ናይ ምስማዕ ሓይልኻ እንታይ እንዳኾነ እዩ ዝመጽእ እንዳገደደ እዩ ዝመጽእ ኣይትሰምዖን ኢኻ ንኣምላኽ መዓለም ይኸውን ትሕልናኻ ሽዑ ናብ ዘይተደለየ ርኩስ ረብሓ ናብ ጥቕሚ ናይ እግዚአብሔር ነገር ክትሸጦ ትጅምር ዘይበለካ ትብል ኤርምያስ ብዛዕባ ዝኽዛረብ ከሎ ኣብ ደጓዓ ኤርምያስ ቶም ነቢያት ንበዩ ነይሮም ምሽ ሓቀይ ኤርምያስ ግን ናይ ኣምላኽ እዩ ነይሩ ብዛዕባ እዚ ኣብ ደጓዓ ኤርምያስ ክዛረብ ከሎ ሓደ ርእሲ ተዛሪቡ እስኻ ዘይበልካዮ ሰብ ባዕሉ ዝተዛረበሲ ዝኾነሉ መን ኢሉ ርኢ ኤርምያስ በዓይኑ ብዙሓት ሰባት ካብ ራእይ ውሽጢ መንነቶም ክንበዩ ከለዉ ናይ ስጎኦም ድሌትን ሰባት ክንበዩሎም ከለዉ ክፍጸማ ይራእየን ኤርምያስ ለካ እስኻ ተዛሪብካ እዩ ዝፍጸም ኢሉ ጥፍኣትን ጽቡቕ ነገርን ካብ መን እዩ ዝወፅእ ኢሉ ካብቲ ልዑል እዩ ዝወፅእ ስለዚ ንኣምባቆም ከዓ ተስይዎ እንደገና ኣምባቆም ዝተሰኣሉ ጊዜ ዓመፅ ዝበዝሐሉ እዩ እቲ ሓያል ሰብስ ነቲ ድኻ ይብዝብዞ እቲ ብርቱዕ ሰብ ነቲ ድኻ እንታይ ገብሮ ይፀቕጦ ብዓመፅ ነይሩ ኣብዚ ጊዜ እዚ ስለዚ እንታይ ኢሉ ነቢ ኣምባቆም ዝራእዮ ጦር እዚ እግዚአብሔር ንስኻ ከይሰማዕካ ክሳዕ መዓዝ ከእውየ
أنا عمت إلينا بخاوه نسخة وانتهي قبر كان أدحن كان سلمنتهي أبسات ترين نسخة حسم التتمت مزرافن عمت أنا بكر ميو بأسن كركر انتهي قبرالو يلا علالو سلازي حق دخمة فتحون كوتو انتهي قبرن أيوة اترسي نتصادق كبيبو يمو سلازي فرد انتهي كوينو له كأني نيوت صالو كل نجار تبالا شعبنا يوم بقوم جزيها ماس جزيز بشد شميتن شعتن بيسمالتي أنت أجزاء سعودي خاتب ليلو قالوا زيتو بلولو نجار مشالو زرّا نجار كجبري قبل جميع أجزاء نمن كتسومي نكل داين كتسومي أنت حقوق برسوم نزز بي قطعه نزز أنت حقوق برو نبابيلون كوستو قريب يلو أما حلو يكوين ختصبي يلو نجزابير أما عرف كلته كوفي انتاي كبلن نجزابير نتزبلن نزنبر خان انتاي كملس أما سوي يكوين أنت حقوق بري ولا أنت دونجو يكو تتصبي يلو نعمله حدا هذا زيهم تغني همش ألاي نوح زمن تسأليها نداتو قاعس كم سكركا بس نجزابير برخت كتتحاس كتب كل هاي أبقى لي هري دايفرتز قبلك زوجك أم باقوم قلنا انتاي يجيرو بلنا أما سوي تتصبي ونعمله أما عرف سلسة خينا خنري خلنا أم باقوم بزعبة عبيت أملاك كزارب جميل نسخة خا كل جيركا سماين مدرن تاي جيركا فتيركا سلازم سحدش كيران كنا خنتحازو خلنا أم باقوم مصحف أمونغو مصحف أم باقوم من حدش كيران زلوا متسار كريستوس كم قدوس كينون تاي جيرو له تجليس الله صادق أملاك كينو تجليس الله أم باقوم قدوسي أما عرف سلسة خينا خنري جابير قدوس مخانو سماين مدرن كم سفترة كله خمس جبرين نقرنا ماله تي ندك سبات بمنت زادحون كينو عن تاي جيرو له تجليس الله هذا معلت نمدر بمنتاي كبلاي بفلتاتهم ملاي أما عرف كل تخينا خنري خلنا صادق بمنتاي يلو بمنتي زدحن حدش كيران كينا خنري خلنا رومي نتا صادق بمنتيو زدحن تبل سلسة مصحف كينا ينا نرخبا تقال أب رومي نرخبا أما عرف 4 بزعب أبراهام كزارب كله أب إبراهيم معرف 10 تقرص 30 شموتن كان رخبا صادق بمنتي زنبر بتن دحري زملس نفسين تاي أي جبراني باهبلاني أب قلاتها كينا خنري خلنا معرف سلسة خب حمش خساب شد الشخا صادق بمنتي زنبر بمنتي زنبر سلز رومي كينا خنري خلنا معرف حدا እግዚአብሔር አምላክ ነቶም ቀደም ፓጋን ዝነበሩ እንታይ ከም ዝነበሩ ይነግረና ሓጣን ከም ዝነበሩ ሓደ እኳ እንታይ የለን ንኣምላክ ኣብ ፍልጠቶም ክሕዝዎን ከኽብርዎን ስለዘይደለዩ እንታይ ኮይኖም ብለና ዓሸው ብለና ጸልመቱ ለባማቲና እንዳበሉ እንታይ ኮይኖም ኦምሮም ጸልሚቱ ንኣምላክ ከም ኣምላክ ገይሮም ስለዘይኽበርዎ ለመም ዝብል ስለዘምለኹ እግዚአብሔር ንሑሱር ነገር ሕሊፎም ይሕሊፉ እንታይ ከም ዝሃቦም ይነግረና ብሮሚ ሓደ ማለት ንኣምላክ ኣብ ፍልጠቶም ክሕዝዎ ይደለዩ ቶም ፓጋን ህዝቢ كومينا نيرنا قدم نحنا أما عرف كل تخينا هنريو قلنا أهزاء توم أهيدان حق توهاي بالنايلو كاب كل سبب نبلس إنايلو نتحقق إن أنتي جورون أحلوون أما عرف سلسة تخينا هنريو قلنا تقوم جزرت أهيداهم كان أنتي تقوميلو ولا حدا قدم كاسيسنا لنا كل سبب أنتي حتى وقارون مفساس دم كل تفاتين أبكر مجزابير فرحات أبكر من مجزابير فرحات يقولوا منيلو سلسة سبب أنتي تصدق بقبر حقي كون نتصدق بمناتي تصدق رومي معرف حدا خينا هنري قلنا لوتر ساعة بريهاتول صادق بمنتاي زدحنيلو بأمنات نعان دام ببع بريهاتول بتجزيتي تحقنا كاثوليك انتاي جيرونير بسرعة لبوت فيه لونير بجبر تراي حقي تراي نير سلازر مارتين لوتر كينا هنري قلنا نتا مصحف دام ببع خلو صادق بأمناتي صدقت بالبريهاتول مالك لازم سام باقوم كوينا هنري قلنا እግዚአብሔር ንሰብ በክርስቶስ ገይሩ እንታ ገብሮ ደሊሎ በእምነት ከድሕኖ ደሊሎ ጻድቅ በምንታይ ዝነብር ኢሉ በእምነት ይዝነብር ስለዚ ኣብ ይሁዳ ምን ነጊሱ ኤልያቂም ወይ ካዮአቂም እዚ ንጉስ ክንዲ ዓመት ይገዚዩ 11 ዓመት መነመንም ነቢያት ነይሮም ኢልና ኤርምያስን ጾፈንያን ኣምባቆምን ማለት እዩ نزيه انتاي لكم እግዚአብሔር ባሩክ ገይሩ ጽሒፍ ምሰደደሉ ኤርምያስ ተነበየ ባሩክ መጽሐፉ ዝንጉስ እዚ ነጥቃል አምላክ ረኺቡ እንታይ ገይሩ ብለና አንዲዶ አይሶማና አምላክ ክንደ ዓመት ገዚዩ 11 ዓመት ከመ ዳዊት እንታይ ነበረን ፍጹም ልቢ ነበረን ስለዚህ እግዚአብሔር አምላክ ብ605 ንነቡከደነጾር እንታይ ከም ዝገበሮ ይነግረና ከም ዝላአኹ ኣብዚያ ዳንኤል ተማሪኹ اوكي دانيال معرف حدا خينا نرايو اوكي نمنغستي يواقيم نغوس يودا ابتا سالسيتا عامتو
ናቡከደነጾር ንጉስ ባቢሎን ናብ ኢየሩሳሌም መጸ ከበባውን እግዚአብሔር ድማ ንያዕቆብ ንጉስ ይሁዳን ካብ ኣቑሑ ቤት ኣምላኽን ካብ ሓደ ክፍልን ኣብ ኢዱ እንታይ ገበሮ ሃቦ ናብ ሃገር ሲናርና ቤት ኣምላኽ ወሰዶም ነታ ኣቑሑ ናብ ቤት መዝገብ ኣምላኽ እንታይ ገበሮ ኣቶ ስለዚ ብ605 መጽዩ ንመን ከም ዝወሰዶ ይነግረና ናቡከደነጾር ንዳንኤል ዳንኤል ወዲ ክንደይ ዓመት ነይሩ ብዚ ወዲ 17 ዓመት እዩ ነይሩ ስለዚ በቲ በኤርምያስ ዛረቦ ዝነበረ ተመለሱ ዝብሎም ዝነበረ ምስማዕ ዛበይ ወእግዚአብሔር ታገብረሉ ጀሚሩ ከተጋሃሉ ጀሚሩ እስቲል ኮም ኢሉ ይጽበዮም ኣለኹም መለሱ ኮም ይዝብለና በኤርምያስ ኣብ ስጎም ሃሪሞም ምስማዕ ኣብየሞ ኣብ መወዳእታኻ ዓጽሞም ሰይሩ ኣብ ስጋኻ ሃርመካ ሁለት ምለስ ይሓይምሽ ውሽጢ ከይሰደደት አንዛ ናይ ስጋ ሓይሽምሽ ዓጽምኻ ምስተሰበረ ግን ቃንዛ ብርቱ እዩ ብነቢያቱ ገይሩ ነጊርዎ ምስማዕ ኣብዮም ስጎም ተንኪፍዎም ምምላስ ኣብዮም ብድሕሮ እንታይ ክገብር ጀሚሩ ዓጽሚ ክሰብር ጀሚሩ ዳንኤል እንታይ ገይሩ ምስ በዓል ሚሳቅ ኣብድኔጎ እንታይ ከም ዝገበረ ብዚ ይነግረና ከም ዝተማረኸ ናብ ምንታይ ከይዱ ናብ ባቢሎን ሓጢአት እንታይ ገብረካ የዋርደካ ከም ትክፍሉ ግዜ ንዛራረበሉ ማለት ብመጠን ክፉእ ነገር ዝገበርካሉ እንታይ ክትኾን እንዳተዋረድካ ሞጎስ እንዳሰኣንካ ካብ ልቢ ሰባት እንዳወጻኻ ኢኻ ትኸይድ ካብ ኣምላኽ ልቢ እንታይ ክትገብር ትጅምር ክትእለ ትጅምር ካብ ኣምላኽ እንድሕር ተታሊኻ ኸዓ ካብ ልቢ ሰባት ካ ኣልየካ ጅምር እግዚአብሔር እንደገና ብይሁዳ መን ነጊሱ ያዕቆብ ምስ ሞተ ዮአኪን ነጊሱ ክንደይ ወርሒ ገዚዩ 3 ወርሒ እስቲል ነቢ መነመን ኣለዎ ብዚ ኤርምያስ ዳንኤል ሕዝቅኤል ኤርምያስ ኣበይ ይንበሎ ብዚ ኣብታ ደቡባዊት መንግስቲ ይንበሎ ዳንኤል ኣበይ ክንበዩ ናብ ባቢሎን ከይዱ ኢልና ያለና እግዚአብሔር ኣብ ባቢሎን ራእይ ክርኤና ዳንኤል ዘይተንከፍኮ ድሓር ብዙሕ መልእኽታት ስለ ዘለዎ ክስታይ ከይኮ ግዜ ከይወስድ ኢለ ምስ ናይ ኤርምያስ መኽውድእ ብድሕሩ ናብ ምንታይ ክንከይድ ኢና ናብ ዳንኤል ስለዚ ሕዝቅኤል ካ እንታይ ከም ዝነበረ ይነግረና ነቢ ከም ዝነበረ ስለዚ ዳንኤልን ሕዝቅኤልን ኣበዮም ዝንበዩ ነይሮም ኣብ ባቢሎን እዮም ዝንበዩ ነይሮም ሕዝቅኤል ኣብ ባቢሎን ኮይኑ ካህን እዩ ብዛዕባ መን ይንበሎ ብዛዕባ ቶም ኣብ ምርኮ ዝነበሩ ነቶም ኣብ ምርኮ ዝነበሩ ህዝቢ ይንበየሎም ኣሎ ኣብኡ ኮይኑ ካ ብዛዕባ መን ይርኢ ኣሎ ብዛዕባ ኢየሩሳሌም እግዚአብሔር ሓደ መዓልቲ እንታይ ከም ዝገብራ ከም ዘዕንዋ ንሕዝቅኤል ብመንፈስ እንዳወሰደ ካብ ባቢሎን ናብ የርእዮ ነይሩ ናብታ ደቡባዊት መንግስቲ ኣብቲ ቤተ መቅደስ ርክሰት እዮም ዝገብሩ ነይሮም ክፉእ ሓሳብ እዮም ዝገብሩ ነይሮም ንኣምላኽ ገዲፎም ንኣምላኽ ዘይኮኑ ዝዓጥኑ ዝነበሩ ንካልኦት ኣማልክቲ እዮም ዝዓጥኑ ነይሮም ንሕዝቅኤል እንታይ ብሎ ነይሩ ንዓ ጉድናይ ህዝቢ ከርእየካ ረእዮም ስለዚ ሳንቃ ገይሮም ኣብ ቆፎ ኣተውዎ ናብ ንጉስ ባቢሎን ድማ ወሰድዎ ድምፁ ኣብ ኣኽራን እስራኤል ድሕዚ ከይስማዕ ኣብ ጽኑዕ እምባ እንታይ ገበርዎ ኣቐመጦ ዮአኪም ተማሪኹ ክኸይድ ከሎ ሕዝቅያስ ምስኡ ተማሪኹ ኸይዱ ዳንኤል መጀመርያ ምስ ከደ ድሕሪ 8 ዓመት መን ተማሪኹ ሕዝቅያስ ምስ መን ተማሪኹ ምስ ዮአኪም ተማሪኹ ነዚ ንጉስ ስኻ እንታይ ገይርዎ እግዚአብሔር ብመንገድታቱ ስለ ዘይከደ ናበይ ወሲድዎ ናብ ባቢሎን 3 ወርሒ ይገዝዩ ሓፂር ግዜ ይገዝዩ ናብ ባቢሎን ካ ወሲድዎ ነዚ ድሓር እዩ ዝትንቢት ሕዝቅኤል ዝርኦ ዘሎ እግዚአብሔር ነቶም ዘይተኣዘዝዎ ከመይ ገይሩ ነቶም መራሕቲ እንታይ ከም ዝገበሮም ከም ዝበተኖም ከም ዝወሰዶም ስለዚ ሕዝቅኤል ማእስ ከም ዝኸደ ይነግረና ብ597 ዳንኤል ምስ ተማረኸ ድሕሪ 8 ዓመት ካ መን ተማሪኹ ሕዝቅኤል ተማሪኹ ስቲል እግዚአብሔር ይጽበዮም ኣሎ ጸደቃያ ዝበሃል መወዳእታ ኣብታ ደቡባዊት መንግስቲ ይነጊሱ ንባቢሎን ስቂልካ ተተገዚእካዮም ብመንገድታት ተኸይድካ ኢልዎ ንጸደቃያ መከራ የምጽኔና ዝምድር ኢሉ ኤርምያስ ከባቢ 45 ዓመት ይተነብዩ 45 ዓመት እግዚአብሔር ክልምነካ ከሎሲ ክትምለስ ጽቡቕ ይምሽ እንተዘይ ኮይኑ እንታይ እንዳኾንካ ክትከይድ ኢኻ ተመለስ ኢልካ ምምላስ ተኣቢኻ ናብ ዝገደደ ዕልወት ኢኻ ትኸይድ ልቢ ተተሪሮ ሓደገኛ እዩ ልቢ ተጸኒዑ እንታይ ሓደገኛ ኣይምለስን ሕልናና ከይንሸይጥ ክንጥንቀቕ ኣለና እግዚአብሔር ብመንፈሱ ዘይኮን ዘይኣምላኻዊ ቃል ክንገብር ከለና ተመለሱ ተይልና ክንምለስ ኣለና ቀዲሙ ዘይኮይኑ ናብ ዘይተደለየ ነገር እንታይ ከይንገብር ከይናቱ ስለዚ ጸደቃያ እንታይ ብለና 11 ዓመት ገዝዩ ነቢ መነመን ነይሮም ኣብዚ ዳንኤል ሕዝቅኤል ኤርምያስ ናይ መወዳእታ ንጉስ ዝነበረ ኣብታ ደቡባዊት መንግስቲ መን እዩ ጸደቃያ እሱ ንጉስ ነይሩ ስለዚ እግዚአብሔር እንታይ ገይሩ ነታ ምድሪ ኣጽኒትዋ ብ586 ናበይ ወሲዶም ናብ ባቢሎን
اتزم كحول زنبور بيت مقدس እግዚአብሔር በናቡከደነፆር ገይሩ አፍሪሶ ነትና እግዚአብሔር ንብረት ሒዞም ኸይዶም ጨካናት እዮም ነሮም በዓል ናቡከደነፆር አንባቆም ተነቢሎ ከም ንስሪ ይልዎም ይጎዩ ጨካናት እዮም አፍራሶም ፈጣኒ ከተንሴ ይሉ ቀድም ምቅጽዖ ግን እግዚአብሔር እንታይ ገይሩ ነሩ ለሚኑ ነሩ ብዙሕ ጊዜ ንኸባብ 350 ለሚኖም እግዚአብሔር 350 ዓመት ክልሙኖም ከሎ ግን ሓንቲ መዓልት እንታይ ገበሩና አምላኽ አይተመለሱ በሙሉ ልቦም አይደለም ይሆን እግዚአብሔር ነተ ዝብሎ ዝነበረ ቃል ተግይሉ ነተ ዝብሎን ኤርሚያስ ከጅምር ከሎ ትንቢት ንቃለ እንታይ ከገብሮለ ተጋሃለ እንተ ተመሊስካኮ ና እግዚአብሔር መከራ ይረኽበካኒ ቦንተ ቀጽልካ ና እግዚአብሔር መከራ ዝረኽበካ 45 ዓመት ይኖታ ደዋይት መንግስቲ ደጋጊሙ ነቢያት እንዳላኸም ይዒድዋ ብዙሕ ጊዜ ዝዛረበና ከሎ ና እግዚአብሔር ነገር ይናረግጽና ያንኸይ ስለዚህ ኃጢአት እንዳገበሩ ደጋጊ መዝብለኩም ሱቅ ይሉ ማለት አይነበረን አምላኽ እንታይ ዝደል ነሩ ክምለሱ ከሐስቡ መንገድታቶም መርሚሮም እቲ ዝኸድዎ ዝነበሩ ክፋእ ገዲፎም ብናይ እግዚአብሔር መንገድ ኸዱ ይዝደል ነሩ ግን አይሰምዑን ስለዚህ ሱኻነ መልይኾ ናቡከደነፆር ጨካናት እዮም ነሮም ጠናሳት አይገድፉ ቆልዑ ይገድፉ ንኩሉ ሰብ ከሐርድዎ ጀሚሩ አምሳሌ ሆም ይዝብለና ጥበብ አበዳባይ እንታይ ትገብራላ ትጭድራላ ትዛረባላ ትጽዋዓላ እንታ ክትገብር በመንገድ እግዚአብሔር ክትከይድ ምና እግዚአብሔር ጎደናታት ክትከይድ ና እግዚአብሔር ጎደናታትን ብትልካ ግን መከራ ከመጸካ ሆሎ እግዚአብሔር ገጹ ይዘዝውረልካ ሱቅ ይብል ምስአበይዎ ንመን ሕሊፉ ይቦም ንባቢሎን ሕሊፉ ይቦም ንእግዚአብሔር ብኽልተ ሳይድ ክንሪዮ ጽቡቕ እዩ ነጊሮኩም ምሕረቱን ተቀድሱን ንብዙሕ ግን ከም ድሌት ካንዳ ኸድካ ነትስኻ ትገብሮ ነገር ካ ሱቅ ይብሎ ማለት አይኮነ ወረጋ ኃጢአት ትገብር ኮላስ ኃጢአት የደንድነካ ንነፍስ ሕማሚ ነፍስ ማእስያ ተሐምም መስይልኩም ኃጢአት ክትገብር ኮላኻ ኃጢአት ክትላማመድ ኮላኻ ኩሉ ነገር ካ ይብከል አተሐሳሰበኻ ይብከል ብናይ ጸልማት ኃይል በቀሊሉ እንታይ ትግበር ሰብ ትኾን ትጥቃዕ ሰብ ኢኻ ትኾን ስለዚህ ልብና እንታይ ንግበር አይነትር በ586 ናምንታይ ከም ዝወሰዶም ይነግረና ናብ ባቢሎን ስለዚህ ኤርሚያስ አሞንጎ ትንቢት ኤርሚያስን ሐዲስ ኪዳን ዘሎ ምትሳር ክንሮ ኮለና ንዓይን ፈልፋለ ህያው ማይ እንታይ ገይሮም እዮም ሐዲጎም እዮም ንርሶም ካ ሐጽብታት ገይሮም ፈልፋለ ማይ ምዃኑ ነታ ሳምራዊት ሰበይት ኣብ ዮሐንስ 4 ነጊርዋን እዮም ካብ ዘማይ ዝሰት ዘበለን ታገበሪ ክጸሚ ካብታ ኣነ ማይ ዝህቦ ግን ዘላለም ታገበሪ ክነብሪ ኣብ ዮሐንስ 7 ተጨደረ ይዝብለና ጸመን ተሎ እንታይ ግበር ይምጻ ይስተ ካብ ፈልፋለ ክንሰት ኮለና ፈልፈልቲና ንኾን ይፈስስ ካባና ብዙሕ ነገርና ብዙሓት ኦኬ ዝልከፈው ሱዳ ኣብ ጊልአድ የልቦን ፈዋሲኻ ዶ ካው የልቦኒ ስለምንታይ ዳ ቁስሊ ጓል ህዝበይ እንታይ ገበረ ተዘፈፈ እንታይ ኮይኑ ዘይሓው እግዚአብሔር እንታይ እግዚአብሔር ገባር ፈዋሲ ዝጓሲውን ጓሳ ከተንሳአለኔ ድሕርዝኻ ኣይክፈርሃኔን ኣይክስምብዳን ገሎካ እንታይ ይገብራኔን ኣይክስእናኔን ኢሉ ካብ ናይ ዳዊት ወዲ እሰይ እንታይ ክገብር ኢሉ ንጉስ ከተንሴ ክርስቶስ ከተንሴ እሱ እንታይ ክገብረኒ ነተናባጊዕ ኩጓሴኒ እኖን ዳዊት ጻድቕ ጨንፈር ዘተንሳአሉ መዓልታት ይመጻ ኣለዋ ንሱ ነጊሱ ክገዝእ ከቐንዕ ድማ እዩ ኣብታ ሃገር ከዓ ክፈርድን ጽድቅን እንታይ ክገብር ከውጽ እዩ ስለዚህ በቲ ንዳዊት ገይሩ ዝኣተዎ ኪዳን እግዚአብሔር እንታይ ክገብሮ ብክርስቶስ ክፍጹመ ይብል ኣሎ በኤርምያስ ገይሩ ምስ ሓድሽ ኪዳን ጌርና ከይና ክነተሓዙ ከለና እንደን እግዚአብሔር ከዓ እንታይ ገይሩ ወይ ፈጺሞ እዩ ስለዚህ ነታ ደቡባዊት መንግስቲ ክንደይ ዓመት ተጸቢዋ 350 ዓመት ካብታ ሶሎሞን ኃጢአት ገይሩ ታ መንግስቲ ዝተመቐለትላ መዓልቲ ነታ ደቡባዊት መንግስቲ 350 ዓመት ተጸቢዋ 350 ዓመት ለሚኑ ወይ ምሕረትና እግዚአብሔር ክበዝሕ ዛዕሚ ብዙሕ ናይ እግዚአብሔር ምሕረት ተተጠቂም ካሉ ጽቡቕ እዩ ተዘይ ተጠቂም ካሉ ግን ድሓር እንታይ ሓደገኛ እዩ ገጹ መሰዝ ወረልካ ካባኻ ጽላሉ መሰል ዓለ ሓደገኛ እዩ ኢያሱን ዝክሮ ኢና ምሽ እግዚአብሔር ክዛረብ ነቶም ህዝብ ክስልዩ ምስከዱ ምስተመለሱ ሓደ ሓሳብ ተዛሪቡ እቲ ዘጽልሎሎም ኣምላኽ ካብዎም እንታይ ገይሩ ታልዩ 400 ዓመት ኢኻ ተጸቢዮም ነቶም ከናናውያን 400 ዓመት ነው መርከብ ክሰርሕ ከሎ 120 ዓመት ተጸቢ ቀድምና ምቕጻዕ ምኻዱ እግዚአብሔር ምሕረቱ ብዙሕ እዩ ነቲ ምሕረት ተዘይ ተጠቂም ካሉ ግን ብድሕሩ ፍርዲ ዝመጸካ እቲ ፍርዲ ክመጽ ከለኸ ኣይቀይሮኒ
ሰብ እግዚአብሔር አይቀይርኒ አይጣዓስኒ ወዲ ሰብ አይኮነን نحن أب سيول حدا سبعاتيو كنا دترينا خنوت صون خلينامش ولا أبوخا كله كمان ودجزات هاتو صوت خليها እግዚአብሔር ግን አይጎብሮኝ ምናቱ ነው ወይ ጊዜ ተዛሪብካ ነው ወይ ጊዜ የሚዒድካ መንገድታቱ ክትከይድ እንብተይልካ ግን ምስሞትካ ብድሕሩ እንታይ ጽበየካ ፍርዲ ጽበየካ እቲ ምሕረቱን ፍርዱን ማዕረይ ስለዚህ እግዚአብሔር ምሕረት ክንጥቀመሉ ጽበይ زي أملاخ أو أكيدا نخيتلينا نليو نوصايو نقحفو نبزي تللي ترغي وستنا ندار حقنا خين كيد نداوت أنا ندات أفعنا خين كيد بني شيء نجاري هات الجمر بني شيء نجاري هات اللامة مدو دعار ندعابي مسكرة نفسخان لبخان مستقطات أورجن بوغير كخيت أف بوغير كخيت كيد كنت نقالنا مالتي እግዚአብሔር መጪ ከግስጽና ሆሎሲ ከም ሱቡር ልብ ያለውና ቁጥቁጥ ዝሆነ ልብ ያለውና ከም ዳዊት ነው እግዚአብሔር መጪ ተጋጊያ ኸብሎ ሆሎሲ እንታይ ዝገብር ነር ዳዊት ምልስ ይዝብል ግትር አይንበል ግትር ተይልና xሰብረናይ ሙሱ ተጻሪሩ ኻ ዝቆንዑ ሰበለ አይተራይና ምድር አይረኒ ኻ ስለዚህ ሰለሰሚትን እዚ ሲልና ንመሃሮ ንደግሞ ዘለና ከም ትሶም ዝኸዱ አካይዳ ኸይን ከይዲ قداي كورنثوس مراف 10 مصحف قدس ملب بمينا يتواهبنا سبات زخدو اكايدا خين كيدي ناملاخ زي خبرو انت يغاطيمو ما مصحف قدس ناي بزحات سبات تقميطنا له نغزيابير اخبيرو مو زخدو غزيابير كميلو خم زخبرو مصحف قدس ناي بزحات سبات تقميطنا له ناي غزيابير ነገር ብርኩስ ረባሕ ክሸጥዎ ከሎ እግዚአብሔር ክጻረሮም ከሎ አመጽሐፍ ቅዱስ ደጋግምና ርኢናለን أبرومي مراف 15 نقرنا قال أملاك نتمرتنا يتواهبو هديلنا نمرمرو انت زي كوين اندا تررنا تخينا انتاي خوني حدقا خوني مالتي سلاز دوغا إرمياس كزارب جميرو إرمياس بعينو ريوه اتزبلوز نبرو كل مكرا كوينو اتا ختما بزحز نبرا ختما انتاي كوين ايلو باديما مبلت كوينا እግዚአብሔር አምላክና አይነስናኒ ብሑጻ ሴርካ ይखाይሉ አምዑተይ ተኩስካኒ ይखाይሉ ኤርሚያስ ለካስኻ ሐቅኻ ይኻኒ ይርካይሉ ነቲ ዝበልካ ይኻ ተጊህካሉ ይኻይሉ ብዛዕባቶም ናይ ሓሶት ነቢያት ክዛረብ ኮለ ሓደ ነገር ተዛሪቡ እግዚአብሔር ዘይበሎ ሰብ ተዛሪቡ ዝሰለጦ መን እዩ እግዚአብሔር ዘይበለና ኣነ ተዛሪበኩም አይቀንዓንን እዩ ተራቃል ኮይኑ ይሰርፍ ሰበይ ወላ ሓንቲ ከስልጥ ገበር አይከል አምላክ ተይልን ተዛሪበ ግን ክኸውን ስለዚ እግዚአብሔር በኤርሚያስ ጥራይ ይዛረብ ነይሩ ናይ ሓሶት ነቢያት እንታይ ገይሮም ማብዚ ጠቢሮም እተና ንስቲ ናይ ጠፈር ሰማይ እንዳምለኻ ከለዋ እንታይ ብሎም ነይሮም ቶም ነቢያት ናይ ልቦም ትምኒት እዮም ዝንበይ ነይሮም እግዚአብሔር አምላክ መከራ አይውርድኒ ብሎም ነይሮም ኤርሚያስ ግን በዓይኑ ሪ ነቲ ዝበልካ እንታይ ጌርካ ኢኻ ተጊህካሉ ኢኻ ንደቂ አዳም ዘዋሩዶም እግዚአብሔር ፍታው ይኮነን ደፊኦም እዮም ብዙሕ ግዜ ሚዒድዎሚ ብዙሕ ግዜ ተዛሪቦሚ ተጻሪሮም ግን ኣብ መወዳእታ እንታይ ኮይኑ አጽኒትዎም ኣብዚ ዘገርም ነገር አዴታት ደቀን ከበልዓ ጀሚረን ኣብቲ ቤተ መቅደስ ካህናት ክሕረዱ ጀሚሮም ኣብቲ ናይ እግዚአብሔር ቦታ ነቢያት ክቅተሉ ጀሚሮም እቲ ኣብ ብሉይ ኪዳን ኣብ ዘዳግም 28 ዝተዛረቦ እግዚአብሔር ክመጽእ ጀሚሩ በብሪጋ ደቀን በልዓ ቆልዑት ናብ ምንታይ ይኸዱ ናብ ኣዴታቶም መግቢ ሃባና ይልምንዎ ነዴታ መግቢ ክረኽቡ ይከኣሉ ካብ እግዚአብሔር ምርሓቅ ኩሉ ነገር ካይ ዘባላሽዎ ዘይትንክፎ ኮርነር ህይወትካ የለን ነጊሮኩም አቦታትና ዝገበርዎ ገለገለ መርገም ንሰት የለና አው ይቆም ይሉ አቦታትና ዝገበርዎ ንሕና እንታይ ንገብር ኣለና ንሰትለና እዩ ስለዚህ ኣብዚ ምድር ክነብር ኮለና ካብ ናይ እግዚአብሔር ላይ ናይ ንውፃ ንዓና ነቲ ጀነሬሽን እንጥዑሚ ንዓና ይቀንዓና ንዓና ይሰልጠና ነቲ ዝመጽእ ትውልድ ኻ እንታይ ጥዑሚ ስለዚህ ቶም ነቢያት እንታይ እዮም ገይሮም ብለና ጠቢሮሞም እዮም ኣብዚ ብዛዕባቶም ናይ ሓሶት ነቢያት ክዛረብ ከለኩ ኣብሮም ይኽነግረና ከሎ ኣብ 16 ሻራ ምፍልላዮም ዘሩ ኢሉ ንጎይታ ዘገልግልዎ ንኸብዶም እዮም ነዚ ሓላፍ ነገር ክትገብር ክትብልሲ ናይ እግዚአብሔር ነገር ትጠዊ ናይ እግዚአብሔር ነገር እንታይ ትገብሮ ተባላሽዎ ነዚ ሓላፍ ነዚ ገዲፍካ ትኸይድ ምድራዊ ነዚ ጽባሕ ንጎ ሓው ዝበልዖ ንምንታይ ናይ ሰባት ነፍሳት ሒዝካ ናብ ሲኦል ትኸይድ ዛታይ ጳውሎስ ብዛዕባ ዝዛረብ ከሎ ኣብ መንበር ፍርዲ ከቆመና ኢሉ ሓደ ማለት ኣብ ውሽጥና ብደገም ኮይና ንገብሮ ጸብጻብ ክንበሉ ኢና እዩ ፍርሃት አምላክ ተረዲና
سبات بفرهات كنبرو نمعلا لنا نزارب لنا ስለዚህ እግዚአብሔር ነትዝቦሎ እንታይ ገይርዎ ተጊሂሉ እግዚአብሔር ዝተዛረቦ ነገር ይፍጸም ጊዜ ይዝወስድ እግዚአብሔር ዘይበለካ ተልካ አይፍጸም ለሐርት ዋረድ ደጓ ኤርምያስ ኮም ይዝመረና ጽብቁን ሕማን ካመን ይዝወጽ ካብ እግዚአብሔር ይዝወጽ እግዚአብሔር ዘይበለካ ትብል አይፍጸም ቶም ነቢያት ኮም የምገሮም ናይ ልቦም ድሌት እግዚአብሔር ዘይላአኹም ክንበዩ እንታይ ጎብር ነይሮም ይጎይ ነይሮም ማለት ስለዚህ ኢየሩሳሌም እንታይ ከም ዝገበራ ይነግረና እግዚአብሔር ከም ዛዕነዋ ነቲ ዝበሎ እንታይ ገይሩሉ እግዚአብሔር ተጊሂሉ ነጊሮኩም ንደቂ አዳም ፍታው አይኮነን ዘዋርዱ ምሕረት አምላክ ብዙሕ ኢሉ ዘይጠፋና ምሕረቱ ኢሉ ኣብ ፀጽባሕካ ሓድሽ ዓብ ምዃን ኢኻ ዝዛረብ ኢሉ ትመጽሓፍ ማለት ስለዚህ አሞንጎ ደጓ ኤርምያስን ሓድሽ ኪዳን ዘሎ ምትእሳር ደጓ ኤርምያስ ኣብ ምዕራፍ 3 ንኣምላክ ከም አንጻር ሓጥ ህዝቡ ብፍርዱ ዝትንስእ ተዋጋይ ገይሩ እንታይ ገይሩሎ ኣቐሚጦሎ ማለት እግዚአብሔር ተዋጋይ ኃጢአት ጸልይ ጽድቂ ዝፈቱ ኣብ ጴጥሮስ ከይና ክንሪኦ ከለና ዓይንቲ እግዚአብሔር ኣብ ጻድቃን እዩ እዛኑ ካብ ጸሎቶም እዩ ቀዳይ ጴጥሮስ ምዕራፍ 2 ካብ 9 ዘሎ ከይና ክንሪኦ ከለና ስለዚህ ዝጠብቀና ዘበለ ኃጢአት ንለዮ ከም ውልቅ ከም ማሕበር ካብ ዝገርመኩም ኩላትና ርእስና ንፈልጥ ኢና بين من قد لنا أنا بين خير لنا حلنا أنا نقرأنا እግዚአብሔርም በመንፈሱ ገይሩ ዛረበናይ ለዚህ ትግስት አምላክ ዘይደልዮ ነገር ገዲፍና አምላክ ዘይደልዮ ነገር እንታይ ንግበር ነሐዝ ማለት አምላክ መስገን ክንጸልይ